الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ክቡራት ተዓዘብትና፣ ሰላሙ ላህ ዓለይኩም ወረሕመቱሁ ወበረካቱሁ። እዚ ለይቲ እዚ መበል 16 ለይቲ ናይ ወርሒ ረመዳን ኮይኑ ይርከብ። ንረቢ ስብሓነ ወተዓላ ንልምኖ፣ ቅያምናን ቅያምኩምን፣ ስያምናን ስያምኩምን፣ ዱዓናን ዱዓኹምን ይቀበለልና። ባርከስ ክቡራት ሰማዕትና፣ ጥዑማት ህዝብና፣ ሎሚ ለይቲ ብዛዕባ ናይ ጓል ኣንስተይቲ፣ ኣደ ትኹን ሓፍቲ፣ ሰበይቲ ትኹን ሓትነ፣ ኣሞ ትኹን ካልእ፣ ብዛዕባኣ ኣብ ወርሒ ረመዳን እንታይ ከም ዘለዋ ኣጅሪ፣ እንታይ ከም ትገብር ስራሕ፣ ክንዲ ምንታይ ደረጃ ከም ዘለዋ ክንዛረብ ኢና እንሻ ኣላህ። ጥዑማት ህዝብና፣ ኣይጠፍኣኩምን እዩ፣ ኣነ ሰበይቲ ዳርጋ ከም ሰብኣይ እያ ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኢነማ ኒሳኡ ሸቃኢቁ ሪጃል። ረቢ ድማ ስብሓነሁ ወተዓላ ኣብ ክቡር ቁርኣኑ ንተፈላለየ ግዜ ደቂ ኣንስትዮ ዘኪርወን። ካልእ ይትረፍ ብሽመን ዝኣክል ሱራ ብካምልሃ ኣኒሳእ ትብል ዘኪርወን። ረቢ ስብሓነ ወተዓላ ክኸልቀን ከሎ ካብ ጎኒ ናይ ሰይድና ኣደም ዓለይሂ ሰላቱ ወሰላም ወዓላ ነቢይና ኸሊቕወን። ከምኡ እውን እቲ ኣጅሪ ናተን ማዕረ ማዕረ ከም ምዃኑ ምስ ሰብኣይ ብደይ ሓደ ብልጸት ዘኪርወን። ንሳተን ረቢ እዩ ኸሊቕወን፣ እቲ ሰብኣይ እውን ረቢ ኸሊቕዎ። ወረቢ ስብሓነ ወተዓላ ብድላዩ ይኸልቕ፣ ድላዩ ይኸልቕ፣ ብድላዩ ኣገባብ ገይሩ ድማ ይኸልቕ። ማለተይ፣ ንሰይድና ኣደም ዓለይሂ ሰላም ካብ ጭቃ ገይሩ ክኸልቆ ከሎ፣ ንስትና ሓዋ ካብ ጎኖም ኸሊቕዋ። በዚ ምኽንያት እዚ፣ ሰብኣይ ይኹን ሰበይቲ ናብ ዓመል ሳልሕ ክጓየዩ እንከለዉ፣ ረቢ ስብሓነ ወተዓላ ባሮት ናቱ ከም ምዃኖም ይቅበለሎም። ሰበይቲ እያ ነዚ ዳዕዋ እዚ ኣንጂሓቶ ብድሕሪ ሰይድና ሙሓመድ ሰለላሁ ዐለይሂ ወሰለም። ሰበይቲ እያ ተቐቢላቶም ንሰይድና ሙሓመድ ዓለይሂ ሰላቱ ወሰላም። ከላ ወላህ ላ ዩኽዚከ ላሁ ኣበዳ፣ ኢነከ ለተሲሉ ረሒም ወተቅሪ ደይፍ ወተክሲቡ ልማዕዱም ወቱዒኑ ዓላ ነዋኢብ ልሓቅ ዝበለት ሰበይቲ እያ። ሰበይቲ እያ ልባ ከፊታ ንሰይድና ሙሓመድ ዓለይሂ ሰላቱ ወሰላም ሓቂፋቶም። ሰበይቲ እያ ሒዛቶም ብኢዶም ናብ ወዲ ሓወቦኣ ዝኸደት። ሰበይቲ እያ ብገንዘቦም፣ ብሰበይቲ እያ ብገንዘባ ንሰይድና ሙሓመድ ሰለላሁ ዐለይሂ ወሰለም ደው ዘበለቶም ሰበይቲ እያ። ዛሊክ ሰበይቲ ሰላም በጺሕዋ ካብ ረበል ዓለሚን። ሰበይቲ ሰላም በጺሕዋ ካብ ረበል ዓለሚን። እስከ ንገሩኒ፣ ሃል ሰብኣይ ኣሎ ሰላም ዝበጽሖ ካብ ክቡር ጎይታ? ሰይድና መሓመድ ዓለይሂ ሰላቱ ወሰላም እወ ልኡኽ ረቢ እዮም፣ ልዕሊ ኩሉ ሰብ። ወላኪን ካብ ትሕቲኦም ዘለዩ ካብዘን ኩለን ደቂ ኣንስትዮ ኣብሊጹ ረቢ ስብሓነ ወተዓላ ንስትና ኸዲጃ ሰላም ልኢኽላ። ሰበይቲ እንደዚኣ ኩሉ ሰበይቲ ብስትና ኸዲጃ ክትሕበን ይግብኣ። ዘረባይ ብዛዕባ ናይ ኣንስቲ ኣነ ክውድኦ ኣይኮንኩን። ዓቢ ጋሻ ኣለና፣ ሼኽ መሓመድ ዓብደላ መሓመድ ጀበርቲ። ካልእ ጋይሽ እውን ክምሳና ክህልዉ ዝግብኦም ኣይመጹን። ስለዚ ብሽመይን ብሽመንኩም ንሼኽ መሓመድ ዓብደላ መርሓባ ክብሎ ከለኹ፣ ብሽመይን ብሽመንኩም ድማ ንኸሶም ኣለና ካልኦት መሻይኽና። ሎማዓንቲ ዝጸዋዕናዮም ዘይመጹ ክንከሶም ኢና። ንስኻትኩምን ንሕናን ንምንታይ ዘይሳተፉ መዓና ኣብዚ ለይቲ እዚ? እወ፣ እዚ ለይቲ እዚ መበል 16 ለይቲ ኮይኑ ይርከብ። እዚ ለያሊ እዚ ረቢ ስብሓነ ወተዓላ ክንደይ ሰባት ኣለዉ ዝغፍረሎም፣ ክንደይ ሰባት ኣለዉ ዝሳምሖም፣ ክንደይ ሰባት ኣለዉ ዕትቂ ረቅባ ዝሰዶም። ያ ረብ፣ ያ ረብ፣ ካብኣቶም ግበረና። ኣሚን። ሼክ መሓመድ፣ ሎማዓንቲ ዕላልና በተን ንፈትወን ኣዴታት፣ ንፈትወን ኣንስትና፣ ንፈትወን ኣሕዋትና፣ ንፈትወን ሓትነታትና፣ ንፈትወን ኣሞታትና፣ ንፈትወን ኩል እስላመይቲ፣ ኤርትራዊት ትኹን ካልእ፣ ፊላሂ ስብሓነ ወተዓላ ንፈትወን። ስዩ ሎማዓንቲ ዘረባና። ረቢ ይብል ኣብ ክቡር ቁርኣኑ፣ ወልሙእሚኑነ ወልሙእሚናት ባዕዱሁም ኣውልያኡ ባዕድ። እንታይ ትህበና ሼክ መሓመድ ዓብደላ ብልጸት ናይ ወርሒ ረመዳን ነዘን ኣሕዋትና ደቂ ኣንስትዮ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. እምበኣርከስ ክቡራት ኣሕዋትን ኣሓትን፣ ኣብ ዝተፈላለየ ቦታታት ናይ ዓለም ዘለኹም ኩልኹም ክቡር ዝኾነ ሰላም ክሰደልኩም ይፈቱ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ንደቂ ኣንስትዮ፣ ሰዋእን ኣዴታት ኮይነን ወላ ኣንስትና ኮይነን ወይ ደቅና ኮይነን ወይ ኣሓትና ኮይነን በብዝተፈላለየ ጉዳይን ብዙሕ ዝዝረበሉ ነገር ኣይኮነን። ግን እቲ ክርድኣና ዘለዎ ጓል ኣንስተይቲ ስኒ ካብ ወዲ ተባዕታይ ጎደሎ ኣይኮነትን። እቲ ዘሕዝን ዘረባ እንታይ ኣሎ ምስለካ? ኣብ ሓደ ሓደ ሕብረተሰብ ንጓል ኣንስተይቲ ከምዚ ካልኣይ ደረጃ ወይ ሳልሳይ ደረጃ ወይ ከምዚ ጉድለት ዘለዋ ወይ ጠቕሚ ዘይብላ ከምኡ ገይሮም ያኒ ይዛረቡላ ማለት እዩ። እዚ ድማ ያኒ ብጭርሽ ተቐባልነት የብሉን። ረብል ዓለሚን ንዓኣ ጓል ኣንስተይቲ ክገብራ ከሎ፣ ንዓና ተባዕታይ ክገብረና ከሎ፣ ነናህና መካየዲ ወይ ነናህና ፍጥረት ደኣ ገይሩልና እምበረ፣ ኣብ ቅድሚ ረብል ዓለሚን ኩላህና ሓደ ኢና። أيوة، فاستجاب لهم ربهم أني لا أضيع عمل عامل منكم من ذكر أو أنثى. أو أنثى. يا سلام، يا سلام. ስለዚ ኣብ ሻህር ረመዳን ኣልሙባረክ እውን ካብ ወዲ ተባዕታይ ትሰንፈሉ ጉዳይ የብላን። እቲ ኩሉ ረብል ዓለሚን ጻውዒት ጸዊዕዎ ዘሎ ነሰብኡት፣ ጓል ኣንስተይቲ ምስ ወዲ ተባዕታይ እትውቲ እያ። ስለዚ يا أيها الذين آمنوا ክብል ከሎ ነሰብኡት ጥራሕ ኣይኮነን። يا أيها الذين آمنوا ነሰብኡትን ነንስትን። ነንስትን ብሓንሳብ እዩ። ኩሉ ኢማን ዘለዎም፣ من رضي بالله ربا وبالإسلام دينا وبمحمد صلى الله عليه وسلم نبيا ورسولا፣ እዚ ጻውዒት እዚ ምልከቶ እዩ። ስለዚ ካብ መጀመርትኡ እዚ ኣያት ናይ ስያም ስጋብ መጨረሽትኡ ኩላህና ብሓደ ደረጃ እዩ ረብል ዓለሚን ጸዊዑና ዘሎ። يا سلام. ስለዚ ኣብቲ ትሕዝቶ እውን ኣብ ሱረት ኣልኣሕዛብ ዘላ፣ إن المسلمين والمسلمات والمؤمنين والمؤمنات. እወ፣ ርኢኻ፣ ኣብ ሓደ ሓደ ቦታታት እቲ ሽም ናይ ጓል ኣንስተይቲ ብድኾነ ኮይኑ መልክዕ ረብል ዓለሚን ጠቒስዎ እዩ። ግን ኣብ ኣገባብ ጻውዒት ረብል ዓለሚን ዝጽውዖ ጓል ኣንስተይቲ እትውቲ እያ። يا سلام. ሕጂ እቲ እትውቲ እያ ምስ ወዲ ተባዕታይ ክትበሃል ከሎ፣ ጉድለት ዘለዋ ስለ ዝኾነት ኣይኮነትን። ትሕቲ ተኣሽሙ ሪዓያ ናይ ሰብኣይ ስለ ዝኾነት፣ ሰብኣይ ስለ ዝናብያ፣ ሰብኣይ ሓላፍነት ናታ ስለ ተሰከመ፣ እቲ ጻውዒት ብሽም ሰብኣይ። ሕጂ ኣብ ድኾነ ገዛ ክትከይድ ከለኻ እንዳ ፉላና ኣይትብልን ኢኻ፣ እንዳ ፉላን ኢኻ ትብል። ረብል ዓለሚን ኣብዚ ቁሩብተይ ተፍዲል ገይሩ ኣሎ። ንምንታይ? ረብል ዓለሚን ወዲ ተባዕታይ ክፈጥሮ ከሎ ሓላፍነት ከም ዝስከም፣ ሓላፍነት ናይ ነፍሱ፣ ሓላፍነት ናይ ሰበይቱ፣ ሓላፍነት ናይ ስድራ ቤቱ። ስለዚ እቲ ጻውዒት ክጽዋዕ ከሎ ብሽም ሰብኣይ ይጽዋዕ፣ ላኪን እታ ጓል ኣንስተይቲ ምስኡ ምስኡ እትውቲ እያ። ስለዚ ከምዚ ዝበልኩኻ እንዳ ፉላን እዩ ዝበሃል እምበር እንዳ ፉላና ኣይበሃልን እዩ። ንምንታይ? እቲ ሓላፊ ናይ ገዛ፣ እቲ መራሒ ወዲ ተባዕታይ ስለ ዝኾነ። ላኪን ብኸምኡ እዩ እምበረይ ብኸምኡ እዩ እምበረይ ኣይዋ። ጎደሎ ስለ ዝኾነት ኣይኮነን። ኣይኮነን። ጽቡቕ። ዓለል ዓክስ፣ እንድሕር ኣብቲ ግደ ትጻወተሉ ጓል ኣንስተይቲ ትርኢናዮ፣ እቲ ግደ ትጻወቶ ጓል ኣንስተይቲ ኣብ ሓደ ሓደ ጉዳያት ናይ ጓል ኣንስተይቲ ይብርትዕ፣ ናይ ጓል ኣንስተይቲ ይብርክት። ስለዚ ኣብ ዓረብ እንታይ ይብሉኻ? وراء كل رجل عظيم امرأة። امرأة። يا سلام። እዚ ሕጂ ክትጠቕሶ ዝጸናሕካ ድማኒ ሰይድና ሙሓመድ ዓለይሂ ሰላቱ ወሰላም ዓለይሂ ሰላቱ ወሰላም። ከምዚ ዝኣመሰለ ሓላፍነት፣ ሓላፍነት ናይ ኡማ፣ ዳዕወት ኡማ ክስከሙ ከለዉ ብድሕሪኦም መን እያ ነይራ? ስትና ኡም ልሙእሚኒን ኸዲጃ ብንት ኹወይልድ ረዲየላሁ ዓንሃ። ኣላህ። እሳ ኣብሽራ ኣጆኻ፣ እስኻ ከምዚ ኮንካን ረብል ዓለሚን ኣይገድፈካን እዩ። እስኻ ነጋይሽ ትቕበል፣ እስኻ ንተዓመፀ ትሕግዝ፣ ያ ሰላም። እስኻ ንድጠመየ ተብልዕ። እዚ ኩሉ ከለካ ስኒ ረብል ዓለሚን ኣብሽር ኣየብለካን እዩ። እሳ ብጎኑ ኮይና ንሰይድና መሓመድ ዓለይሂ ሰላቱ ትኽ ኣቢላ ጠጠው ኣቢላቶ። ያ ሰላም። ስለዚ ጓል ኣንስተይቲ ግደ ምሳና፣ ያኒ ንሕና ምስ ኣንስትና ሕጂ ገለ ተሸጊርና ክንመጽእ ከለና ኣብ ገዛ ንዓና ዘሕብሕበና እቲ ሞራልና ሓፍ ዘብሎ ደቂ ኣንስትዮ እየን። እዚኣ ጠብዓን ንሕና ኣብ ኣልመርኣ ኣሳሊሓ ኢና ንብል ዘለና ማለት እዩ። ስለዚ ሰይድና መሓመድ ዓለይሂ ሰላቱ ሰላም ብዓቢኦም ከማን ምሽ ስትና ኸዲጃ ጥራሕ ኣብ ካልእ መዋቅፍ ከማን ኣሎ ተሪኢኻዮ። ሰይድና መሓመድ ዓለይሂ ሰላም ንጓል ኣንስተይቲ መቃም ናታ ከም ድሃብዋ፣ መቃም ናታ ላዕሊ ከም ምዃኑ ኣርእዮምና እዮም። ኣብታ ሽም ናይ ሱልሕ ኣልሑደይብያ ዑምራ ኣይትገብሩን እዮም ምስ ተኸልከሉ ሰይድና መሓመድ ዓለይሂ ሰላም እቶም ሙእሚኒን ምስኣቶም ከይዶም ሰይድና መሓመድ ኢሎሞም፣ ከም ስለ ዝኾነ ስኒ ተሓለሉ። ጨጉርኹም ላጽዩ ኢሎሞም። ሕጂ እሳቶም እቲ ትእዛዝ ከብሎ ክነጽግዎ ደልዮም ኣይኮኑን፣ ግን ደንጽይዎም። ከቢድዎም። ደንጽይዎም፣ ከቢድዎም። ሕጂ ሱቕ ኢሎም። ሰይድና መሓመድ ዓለይሂ ሰላቱ ሰላም ሓሪቖም ናብ ስትና ኡም ሰለማ ረዲየላሁ ዓንሃ ኣትዮም፣ ትርእዮም ኣለኽ እንታይ ይገብሩ ኣለዉ እዚኦም፣ ላጽዩ ተበልክዎም ኣብዮም ኢሎም። ሕጂ እንታይ ኢላቶም ኡም ሰለማ? المرأة العاقلة، المرأة الحصيفة፣ ዓቕለኛ ዝኾነት። እንታይ ኢላቶም? يا رسول الله፣ ንስኹም ወፂኹም ኣብ ቅድሚኦም ተላፀዩ እሞኒ፣ እሳቶም ደድሕሪኹም ክከተልኹም እዮም፣ ክርእዩኹም ከለዉ ኣይክእሉን እዮም ኢላቶም። ሰይድና መሓመድ ኪዲ እስኺ ድማ ንግደፍና ገለ ኣይበልዋን። ኣይበልዋን። እወ፣ ሊኣኑ እቲ ምኽሪ ዝሃበቶም ያኒ ምዕቡል ዝኾነ ምኽሪ ስለ ዝኾነ፣ ሕጂ እንታይ ኮይና፣ እንታይ ኮይኖም ወፂኦም ሰይድና መሓመድ ዓለይሂ ሰላም ምትላፅ ቀምቃማይ ንዓ ላፀን ኢሉ። ሕጂ ምስ ክላፀዩ ምስ ረኣይዎም እቶም ሰሓባ ረዲየላሁ ዓንሁም ያኒ ኣብ ምታእሽሙ ኣትዮም፣ ያኒ ምልፃይ ኣትዮም። ሊደረጀቱ እንታይ ኢሎም ነንሕዶም ከይተሓራረዱ ፈሪሖም ብምሒር ምቕልጣፍ። እዋ። ብዚ ደረጃ። ስለዚ ጓል ኣንስተይቲ ክንፈልጥ ዘለና ኣብ ኩሉ ዓለም፣ ንሕና ኣብ ሃገርና እኳ ያኒ ሓንሳእ ሓንሳእ ኣይሰኣንን እዩ ከምዚ እምበረይ፣ ኣብ ካልእ ሃገራት ላኪን ንጓል ኣንስተይቲ ቂማ ከም ዘይብላ እዮም ዝርእይዋ። ሊልኣሰፍ ኣብ ሓደ ሓደ ሕብረተሰብ እንታይ ይብሉ? المرأة أكرمك الله ይብሉኻ። أكرمك الله ክትብል ከለኻ ንሓደ ነጃሳ ዘለዎ ወይ ጉዕዙይ ዝኾነ ከምኡታት እዩ። እዚ ንምንታይ ከምኡ ትብል ኣለኻ? ኣዴኻ ዶ ኣይኮነትን እዛ ከምኡ ትብል ኣለኻ? ሰበይትኻ ምስኣ ትድቅስ ዘላ ኣይኮነትን ዶ? ጓልካ ዶ ኣይኮነትን? ስለዚ እዚ ኩሉ እዚ ክርዳእና ዘሎ ቀዳማይ ነገር ጓል ኣንስተይቲ ላዕሊ መቃም ከም ዘለዋ፣ በል ጓል ኣንስተይቲ ኣብ ገዛ ኮይና ስራሕ ትሰርሖ ምስ ደቅና፣ ካብዚ ንሕና ሙሉእ መዓልቲ ንውዕሎ ዘለና ኣጸቢቑ ይሓይሽን ይበልጽን። ሊኣኑ እሳ ክተምህሮም ኢላ ትቃለስ፣ ክትዕልሞም ኢላ ትቃለስ፣ ቁርኣን ክተቕርኦም ትቃለስ፣ ክትእድቦም ትቃለስ። እዚ ካልእ፣ ናይ ካልእ ገዲፍና፣ ናይ ጥንሲ ገዲፍካ፣ ናይ ምሕራስ ገዲፍካ፣ ናይ ቆልዓ ምዕባይ ብንእሽትኡ ከሎ ገዲፍካ፣ ኣብ ልዕሊኡ ከማን ዝበዝሕ ደቂ ኣንስትዮ፣ ዝበዝሕ ደዕቢ ንቆልዑት ደቂ ኣንስትዮ እዮም ደቂ ኣንስትዮ እየን ኣብ ገዛ ኮይንክን ዘዕቢ። ስጋብ እቲ ቆልዓ ዕብይ ዝብል ጓል ኣንስተይቲ ኣብ ገዛ ትብል። ስለዚ እቲ ግደ ትፃወቶ ጓል ኣንስተይቲ ዓቢ ዓቢ ግደ እዩ። ስለዚ እዚ ከነብሎ የብልና። ኣብ ረመዳን ኩሉ እቲ ዒባዳታት ንሕና ነካይዶ ኣብ ጾም ኮይኑ፣ ናይ ሰላት ኮይኑ፣ ናይ ቅራኣት ቁርኣን ኮይኑ፣ ናይ ዚክር ኣላህ ዓዘ ወጀል ኮይኑ፣ እዚ ኩሉ ጓል ኣንስተይቲ ይምልከታ እዩ። ግን ኣብ ልዕሊኡ እንታይ ኣሎ? ኣብ ልዕሊኡ ክልተ ነገራት ኣለዋ። ቀዳማይ ነገር ናይ ብልዒ ጉዳይ፣ ናይ ገዛ ምምሕዳር ጉዳይ፣ ምስዚ ኩሉ እዚ ረብል ዓለሚን ጸዊዕዋ ከሎ እዚ እውን ኣይትገድፍን እያ። ስለዚ ካብ ደቂ ኣንስትዮ ድሕሪ ዓስሪ ኩለን ድሕሪ ካሜራ ጌርካ ስኢልካ ኣብ መጥበኽ እየን ዘለዋ፣ ኣብ መጥበኽ እየን ዘለዋ። ንምንታይ? ሰብኣያ ክመጽእ እዩ፣ ደቃ ክመጹ እዮም፣ ስድራ ቤት ክመጹ እዮም፣ ኣጋይሽ ክመጹ እዮም። እዚ ኩሉ ጸብሓ ክትሰርሕ፣ ሳምቡሳ ክትገብር፣ ሻርባ ክትገብር፣ እንታይ ዶ ክውስኻ፣ እንታይ ዶ ክስልሳ፣ ከምኡ እንዳበራ፣ እዚ ኩሉ እዚ፣ ያኒ፣ እሕትሳብ ኣጅሪ ዘለዋ ናይዞም ሳይሚን። እዋ፣ እሳ እንድያ ትገብሮ ዘላ። من فطر صائما ክብል ከሎ፣ ብደረጃ ልኡላ ክኣቱ ዝግብኦ እዚኣ እያ። ያኒ፣ እሳ እያ ከምኡ ትቃለስ ዘላ። ስለዚ እዚ ኩሉ እዚ ትገብሮ ዘላ ድማ፣ ያኒ፣ ኣብ ካልእ ደረጃ ትበጽሕ ኣላ ማለት እዩ። ገንዘብ ወላ ናይ ሰብኣያን ከሎሲ፣ ንሳ ጽዒራ ጠቢኻ ኣቢላ ዘላሲ፣ ረቢ ስብሓን ወተዓላ ካብ ኣጅራ ኣይኸልኣን እዩ። لا شك، لا شك في ذلك، لا شك في ذلك። ጽቡቕ። እዚ በዚ ጉዳይ እዚ ኣለዋ። ጠብዓን ናይ ኢፍጣር፣ ናይ ፈጠረት ኣለዋ፣ ወናይ ስሑር ድማ ኣለዋ። ኣብ ልዕሊኡ ጓል ኣንስተይቲ ፍልይ ዝበለ ጉዳይ ኣብ ናይ ረመዳን ዘላቶ፣ ናይ ታእሹም መጻ ስለ ዝኾነ፣ ናይ ኣዴታት ይመጻ ስለ ዝኾነ፣ ወርሒ ኣበባ ናይ ኣዴታት ይመጻ ስለ ዝኾነ፣ እዚ ንዓ ሕኩም ኻስ ኣለዋ። ሊኣኑ ወዲ ተባዕታይ ከምዚ ኣይመጾን እዩ። ስለዚ እዚ ፍልይ ዝበለ ድማ ኣለዋ። ኣብ ልዕሊኡ ናይ ሕርሲ ይርከብ ይኸውን፣ ኣብ ልዕሊኡ ጥንሲ ይርከብ ይኸውን። እዚ ኩሉ እዚ ፍልይ ዝበለ ኒዳእ ንዓኣተን ብኽሱስያ ገይሩ ረብል ዓለሚን ንዓኣተን ፈሊለን ኣሎ። ስለዚ ጓል ኣንስተይቲ ረብል ዓለሚን ልሕክማ፣ ሕክማ ናቱ ከም ዝኣመሰለ ጉዳይ ክመጽእ ከሎ ኣይትሰግድን ኢኺ፣ ኣይትጾምን ኢኺ ኢልዋ። ኣብ ልዕሊኡ እዚ ሕጂ፣ ሕራይ ኣፍጢራ ኣላ ሰለስተ መዓልቲ፣ ኣርባዕተ መዓልቲ፣ 10 መዓልቲ ብዘየሸግር ኣብ ምቕዳይ ክትመጽእ ከላ ሕጂ እቲ ሰላት ዓፉ ኢልዋ ረብል ዓለሚን። ምእንትን ካይኸብዳ ምእንታን። ሊኣኑ ኣወለን እዚ ጉዳይ እዚ ወርሒ ወርሒ እዩ ዝደጋገም። ኣብ ወርሒ ወርሒ ድማ ክንደይ መዓልቲ ከም ዘይትሰግድ፣ ያኒ፣ ይፈላለ እዩ። ሕጂ ወርሒ ወርሒ ስኒ ክተኣታተዋ እዩ እቲ ምቕዳይ ማለት እዩ። ስለዚ ኢልዋ ኣብ ሰላት ዓፉ ደሓን ኣይትቕደየ ኢልዋ። ኣብ ናይ ጾም ግን እተን ደፍጠርክየን መዓልትታት እሳተን ቅደየን ኢልዋ። በዚታት ርኢኻ እዚ ፍልይ ዝበለ ጻውዒት ንዓኣተን ናይ ደቂ ኣንስትዮ ኣለወን ማለት እዩ። ብነፍሲ ወከፍ ድማ ኣብ ናይ ጥንሲ ድሕር ጠኒሳ ጥንሲ ከቢድዋ፣ ከም ሕማም ገይሮም ዝርእይዎ ዑለማ ወይ ድማ ነቲ ቆልዓ ከይህሰይ በቲ ናይ እቶም ኣጥባእ ኢሎማ እዚ ቆልዓ ኣይክእልን እዩ፣ ኣይጥዕምን እዩ ገለ ኢሎማ ብኡታት ንድሕር ተቢላ ድማ ክተፍጥር ትኽእል። ኣብ ልዕሊኡ ንድሕር ሓሪሳ ኣብ ረመዳን ሓሪሳ ኮላ ክትጸውም ኣይትኽእልን እያ፣ ልክዕ ከምቲ ናይ ወርሒ ኣበባ ማለት እዩ። እዚ ኩሉ ርኢኻ እዚ ፍልይ ዝበለ ጻውዒት ናይ ጓል ኣንስተይቲ ኣለዋ። ኣብ ካልእ ኩሉ ምስ ወዲ ተባዕታይ ሓደ እያ ማለት እዩ። ስለዚ ሓታ ሰላት ተራዊሕ ክትሰግድ ተደልያ ኣብ መስጊድ ክትሰግድ፣ ወኢን ካን ኣብ ገዝኣ ተሰገደት ዝበለጸ ኸውን፣ ግን እንድሕር ክትከይድ ደልያ ንሰላት ተራዊሕ ንዓኣ እውን ምልከታ እዩ። ሰላት ተራዊሕ ምስ ሰባ እውን ክትሰግድ ትኽእል እያ ማለት እዩ። ተፍቅድ ይግብኣ ካብ ሰብኣያ። ወኣኪድ። ሰላት ተራዊሕ ክትሰግድ እየ ኢላ ክትብሎ ወላ ኡኸላ ክትከይድ ደሓን እዩ። ከምኡ እውን እቲ ተግባብ፣ እቲ ኣገባብ ናታ ወይ ዝወጅባ መሰለን ምስ ደቃ ንኣሽቱ እንድሕር ኮይኖም ከመይ ገይራ ንሳ ጾም ክተልምዶም፣ እዚታት እውን ክትነግሩና እንጽበየኩም። ብተወሳኺ እውን ዋጅብ ናታ ትጃህ ናይ ሰብኣያ ምሸት ክመጽእ እንከሎ፣ ወይ ድማ እዋን ፍጡሩ፣ እዋን ቀትሪ፣ እዚታት እውን ብዙሕ ኣሓዲስ ንሰምዕ ብዛዕባ ናይ ሰይድና መሓመድ ዓለይሂ ሰላቱ ሰላም ምስ ቤተሰቦም እንታይ ይገብሩ ነይሮም። እዚታት ኩሉ ሲ፣ እቲ ትገብሮ ጓል ኣንስተይቲ ሲ፣ ኣጸቢቕና ክነብርሃለን ኣሕዋትና። እታ ትፈልጥ ትምህርቲ መዘኻኸሪ ኮና፣ እታ ዘይትፈልጥ ድማ ትምህርቲ ኮና። طبعا بطبيعة الحال እዚ ያኒ ነዚ ክድገምሲ ሕጂ ኣብዚ ግዜ ዘለናዮ ቁሩብተይ ከቢድ ኮይኑ ይስምዓኒ። ሊኣኑ ኣስላመይቲ ኣብ ሃገር እስላም ዝዓበየት፣ ምስ ጥቁዋት እስላም ዝዓበየት ጓል ኣንስተይቲ ካብ ሰብኣያ ከተፍቅድ ከም ዘለዋ እዚ ደይሰሓት እዩ። ወላ ንኼር ይኹን፣ ወላ ንኼር ይኹን። ግን እንታይ ኣሎ ምስለካ ሸኽ ብርሃን? ሰብኣይን ሰበይትን ኣለዉ። ሰብኣያ እንታይ ይብላ? በጋባብ ከምዚ ከም ዝኣመሰለ ፍቓድ ብዙሕ ኣይድልየክን እዩ። ከም ስምምዕ ዓይነት ኣሎ። ስለ ሽግር የለን። ላኪን እንድሕር ሰብኣያ ላ ነዚ ኩሉ ጉዳይ ፍቓድ የድሊ ኮይኑ እንድሕር ከምኡታት ስምምዕ ኣለዎም ድማኒ ግዴታ ኮይኑ ኩለማ ክትከይድ ደልያ እምበኣር ፍቓድካ ወስድ ኣለኹ ክኸይድ ደልየ ኣለኹ ኢላ ክተፍቅድ ኣለዋ። ኣይትኸድን ኢኺ ተባላ እውን ከተንጸርጸር የብላን። እንድሕር ካብ ኼር ከልኪልዋ ወይ ካብ ዋጅብ ከልኪልዋ እሱ እቲ ዘንቢ ይስከሞ፣ እሳ ኣብ ገዝኣ እቲ ዋጅባ ንሰብኣያ ክጣይዖ እዩ ዝግባእ። ስለዚ ኣብዚ ጉዳይ እዚ ያዕኒ ኣነ እንታይ እዩ ዝብል፣ ሰብኣይን ሰበይትን ካብ ሓደ ናብ ሓደ ይፈላለዩ እዮም። ላ እንታይ መስለካ ኣብዚኣ ንቁጣ ኣላ። እታ ጓል ኣንስተይቲ ሲ ንሰብኣያ ፍቓድ ክትሓትት ከላስ ከምዚ ምስትንኣስ ይመስላ። ከምዚ ንዓኣ ስኽርያ ትመስላ። ክሱሰን ሎሚ ዘለዋ ደቂ ኣንስትዮ በቲ ናይ ሙሰልሰላት ድሪኦ በቲ ያኒ ሕማቕ ሓሳባት ዝመሃረኦ፣ እዚ ሰብ እዚ ንዓይ ሕርያ ናተይ ከሊእኒ እዩ ዘሎ። ኣነ ከም ድላየ ክኸይድ፣ ከም ድላየ ክመጽእ፣ ዓለ ኬፊ፣ ኣነ ሕርያ ኣለኒ ስለ ትብል፣ እዚኣ ሲ ሕጂ እንድሕር ደኣ ንሰብኣያ ኣፍቂዳ፣ ሃል ንዓኣ የሕስራ ወይስ ንዓኣ የኽብራ? ዝኾነ ጉዳይ ስርዓት ክህልዎ ከሎ ጽቡቕ እዩ ዝኸውን። ረብል ዓለሚን ስብሓነሁ ወተዓላ ስርዓት ኣብ መንጎ ሰብኣይን ሰበይትን ዝገበሮ ሓላፊ ናይዚ ገዛ እዚ ሰብኣይ እዩ። ሰበይቲ ትሕቲ ሓላፍነቱ ስለ ዝኾነት ከተፍቅድ ረብል ዓለሚን እዩ ኣዚዝዋ። እዚ ትእዛዝ እዚ፣ እዚ ፍቓድ ክትወስድ ኮላ ቀዳማይ ነገር ትእዛዝ ናይ ረብል ዓለሚን ተኽብር ዘላ። ጽቡቕ። ስለዚ ትእዛዝ ናይ ረብል ዓለሚን ዘኽብር ዘኽበረ፣ ድማ ኣይዋ። ላዕሊ እዩ ዝስቀል። ያ ሰላም። ሓሲሩ ኣየብልን እዩ። ኣይሓስርን እዩ። ተረዲእካ ኣሎ? ትእዛዝ ናይ ረብል ዓለሚን ዝነጸገኸ? ትእዛዝ ናይ ረብል ዓለሚን ዝነጸገ ድማ ሕስረት ይረክብ። ያ ሰላም። እዘን ብዘየጠራጥር፣ እዘን ብዘየጠራጥር። ኩለን ሕጂ ኣሕዋትና ሰምዓና፣ ክሱሰን ተን ዝብላ፣ ሕርያ ናተይ የብልሊ እዩ፣ እዚ ናተይ፣ ያኒ፣ ኣብነት ናተይ ሃሲኒ፣ ኣነ ከም ድላየ ክወጽእ እየ፣ ከም ድላየ ክገብር እየ ትብል፣ ነብሳ እያ ትሕስር ዘላ። ለኣኑ ናይ ዘረባ ናይ ረቢ ስብሓን ወተዓላ ስለ ዝነጸገት። ነዓም። ረቢ እዩ ዘኽብራ፣ ረቢ እዩ ድማ ስብሓን ወተዓላ ድሕስራ። ረብል ዓለሚን ምሽ ፈጢሩና? ንሰብኣይ መን ፈጢርዎ? ረቢ። ንሰበይቱ መን ፈጢርዋ? ረቢ። ንሰብኣይ ዝኸውን ጉዳይ ረብል ዓለሚን ኣውሪዱሎ። ብኡ ገይሩ ክምራሕ ኣለዎ። ናም። ንጓል ኣንስተይቲ ድማ ንዓኣ ዝኸውን ድማ መምርሒ ገይርላ ኣሎ። ብኡ ገይራ ክትከይድ ኣለዋ። ስለዚ ሕጂ እስኪ ንሰብኣይ ክተፍቅድ ከላ በቲ ኩሉ ፍቓድ ትሓቶ ኣጅሪ ኣለዋ ወላ የብላን? ጠብዓን፣ ሊኣኑ ትእዛዝ ናይ ረብል ዓለሚን ትፍጽም ዘላ። ሰላም። ዳኢመን ያ ጀማዓ፣ ያ ጀማዓ። ሰላም። ንሕና እቲ ዓቕልና ቁሩብ ጉድል ክብል ከሎ፣ ከምዚ ኣብ ገለገለ ትእዛዝ ናይ ረብል ዓለሚን ከምዚ ንሓስር ዘሎ ኮይኑ ይስምዓና፣ ወይ ከምዚ፣ ያኒ ንድሕሪት ንምለስ ከሎ ይስምዓና። ብልዓክስ። ወይ ድማ ሓንሳእ ንሳ ምስ ሰብኣያ ሙምኪን ገለ ባእሲ ህልዋ ኸውን፣ ኣይተሰማምዑን። እዚ ጀልኣብ እዚ እንታይ ኢለ፣ ኣስተግፊሩላህ። ወላሂ፣ እንታይ ኢለ ነዚ ኣነ ፍቓድ ድሓቶ፣ እዚ ፍቓድ፣ ኣሽኳይዱ ፍቓድ፣ ፍቓድ። ሙሻሂዲና ኣልከራም፣ ክቡራት ሰማዕትና፣ ፋስል ክኣርሕኩም ኣይትኽዱ፣ ምለሰኩም ኢና፣ ኢንሻኣላህ። ዕላል ኣቦታት፣ ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ኣብ ወርሒ ሮመዳን በረካ ናይ ቁርኣን ንስኻን ቤተሰብካን ኮይንኩም ስምዑ። ክትቀርእ እንከለኻ ደው ኣይትበል፣ ቅራእ መሊስካ። ትርጉም ናይ ቃላትን ተፍሲሩን ብቐሊል እንዳፈለጥካዮ ክትከይድ ኢኻ። ናይ ኣላህ ዘረባ ክትርድኦን ከተስተማቕሮን ተኽኢልካ፣ እቲ ኣያት ኣብ ህይወትካ እንተትመዝኖ፣ ኣብ መዓልታዊ ህይወትካ ብተግባር ቁርኣን ክትመሃር ኣትሪርካ ሓዞ። ኣብ ሮመዳን መዓልታዊ ካብ ቁርኣን ቅራእ። ድሕሪ ሮመዳን እውን እንተኾነ ናይ ኣላህ መጽሓፍ ቁርኣን ኣይትግደፎ። ምቕራእን ምርድኡን ምስ ተግባራዊ ስራሕን። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ሰላም ዓለይኩም ወረሕመቱላህ ወበረካቱ። ጥዑማት ሰማዕትና፣ ክቡራት ኣሓትን ኣሕዋትን፣ ተመሊስናኩም ኣለና። ንዛረብ ነርና ብዛዕባ ተግባራት ትገብሮ ጓል ኣንስተይቲ ኣብ ወርሒ ረመዳን ክንዲ ምንታይ ኣጅሪ ከም ዘለዎ፣ ካብ ረቢ ስብሓነ ወተዓላ ትእዛዝ ከም ምዃኑ፣ ዝተፈላለየ ነገራት ተዘራሪብና። ኣብ ምንታይ በጺሕና? ኣብ ፍቓድ ምሕታት ጓል ኣንስተይቲ ሲ ንኽትሰግድ ሰላት ተራዊሕ፣ ካብ ሰብኣያ ፍቓድ ክትወስድ ይግብኣ ዶ ኣይግብኣን? ኣብዚ ነርና። እዚ እውን ሼክ መሓመድ ዓብደላ ኣፍሊጥና፣ እቲ ትእዛዝ ናይ ረቢ ከም ምዃኑ፣ እቲ ፍቓድ ምሕታዝ ካብ ሰብኣይ ሲ ናይ ረቢ እዩ። ኣለዉ፣ ኣሰብኡት ዘፍቅዱ፣ ኣለዉ ድማ ዘየፍቅዱ። ኣለዉ ድማ ኣየድልየኪን እዩ ኣብዚ ከም ዝኣመሰለ ነገራት ፍቓድ ክትሓትኒ። ኣለዉ ድማ ኣብ ዝኾነ ትኸድዮ ንዓይ ፍቓድ ከይሓተትኪ ክትወጺ። እዚ ነገር እዚ ሕስረት ድዩ ዝስምዓ ንጓል ኣንስተይቲ ሲ ወይስ ሕስረት ኣይኮነን? ኣብዚኣ ኢና በጺሕና ዘለና። ንዓ ኣጻሪና እንሻኣላህ፣ ካልእ ተግባር ትገብሮ ጓል ኣንስተይቲ ኣብ ወርሒ ረመዳን ኣጅሪ ዓብዩ ዘለዎ ክንዛረብ ኢና። ዓላ ኩሊ ሓል እንታይ ኣሎ ምስለካ? ገሊአን ደቂ ኣንስትዮ፣ ያኒ፣ ኣብ መንጎ ፍቓድን ኣብ መንጎ ምንጋርን ሲ ብዙሕ ኣይፈላልያን እየን። እንታይ ትገብር? ተኸዲና፣ ተኸዳዲና፣ ኣብቲ ኣፍ ደገ እምበኣረይ እኸይድ ኣለኹ ትብሎ። ሕጂ እዚኣ ተፍቅድ ድያ ዘላ ወላ ትነግሮ እያ ዘላ? እቲ ጉዳይ ምንጋር ኣይኮነን። እቲ ጉዳይ ፍቓድ ምውሳድ እዩ። ስለዚ ከም ግቡእ ቅድሚ ካየለዓለት ኮላ፣ ኣንታ ሰብኣይ፣ ኣንታ ጀልኣብ ዲኻ ንብሎ? ኣንታ ጅግና፣ ከምዚኣ ዝኣመስል ጉዳይ ኣላህኒ እሞ ተፍቅደለይ ዶ? ባረከላሁ ፊክ ትብሎ ኮላ፣ እሱ ድማኒ፣ ያዕኒ፣ ዓቕለኛ ኮይኑ፣ እንድሕር ጉድኣት ዘይብሉ ኮይኑ፣ ሽግር እንድሕር ዘይብሉ ኮይኑ እቲ ጉዳይ፣ እምበኣረ ኣብሽሪ፣ ባረከላሁ ፊክ፣ ኪዲ ይብላ። ሽዑ ክዳውንታ ተኸዲና ትኸይድ። ላኪን ኣብ ገለ ገለ፣ እንታይ ሽሙ ስድራ ቤታት እንታይ ትርኢ? ጓል ኣንስተይቲ ተኸዲና ኻላስ ኣብ ደገ እንዳወፀት ከም እምበኣረ ከይደ ኣለኹ ትብሎ። ወይ ድማ እንድሕር ደየለ ኮይኑ ትወፅእ ዶኒ? እወ፣ እሳ እንታይ እያ ከይደ ትብል ኣለኹ ዘላ? ትብሎ። እንድሕር፣ ኣወለን ትብል ንሳ ከም ዝኣመሰለ ምሽዋር ኣይከልኣንን እዩ ትብል። ካልኣይ ከኣ፣ ኣነ ክነግሮ ከለኹ ናብዚ ከይድ ኣለኹ ክትብል ከላ፣ ተደልዩ ንሱ ላዕ ክብለኒ ይኽእል እዩ፣ ኣይትኸድን ኢኺ ክብለኒ ይኽእል እዩ። ስለዚ ሲ ይነግሮ ኣለኹ፣ እቲ ምንጋር ዳርጋ ፍቓድ እዩ። እዚ ኩሉ ተቓሊሳ፣ ተኸዳዲና፣ ተኳሓሒላ፣ ኣቢላ፣ ሽዕኡ ኪዲ ኣይተመለሰ ክብላ ከሎ፣ ባእሲ ርከብ። ሽግር ክኸውን እዩ። ባእሲ ርከብ። ስለዚ ገና ብእዋኑ መሰስ ተልኪ እግርኺ ክሰብረኪ እየ ተኢልዋ፣ ንስኻ ንዓይ ከምዚ ክትገብረኒ ኢላ ሳማ 10 ነገር ትብለላ። ዓላ ኩሉ ሓል እተን ሳሊሓት ንረቢ ኢለን ዝገብርኦ፣ ወላ ሽዓ ክዳንኪ ውፅዮ ተኢልዋ ተውፅያ፣ ማፊ ሙሽኪላ። ወላ ዓባያ ድርቢ ኣቢላ፣ ነፀላኣ ድርቢ ኣቢላ፣ ልወታ ድርቢያ ትምለስ እያ። እታ ላኪን ብቐንዲ ሙሽኪላ ዘለዋ ነዚ ነገር እዚ ሕስረት ኮይኑ ዝስምዓ ኣይተብልን እያ። ሕራይ ሸኽ መሓመድ፣ ጓል ኣንስተይቲ ኣብ ረመዳን ይኹን ኣብ ዘይ ረመዳን ኣብ ገዝኣ ከመይ እያ ክትከውን ዝግብኣ? ማለተይሲ ብፅርየታ፣ ብመልክዓ፣ በቲ ጥዑም ዘረባኣ ምስ ሰብኣያ፣ በቲ ተኣሽሙ፣ ሃል ፍልልይ ኣለዎ ድዩ? ኣብ ወርሒ ረመዳን፣ ብዘይ ወርሒ ረመዳን ፍልልይ ኣለዎ ድዩ ወላ የብሉን? ላ፣ ላ፣ ናይ ፍልልይ ክትብሎ ከለኻ፣ ጓል ኣንስተይቲ ዳኢመን ከም ዝብሎ ብሩንቶ እያ። ገዝኣ፣ ያኒ፣ ጽፍፍቲ እያ። ሰዋእን ረመዳን ኮይኑ፣ ካልእ ግዜ ኮይኑ፣ ጽፍፍቲ ኣብ ገዝኣ፣ ጽፍፍቲ ኣብ ነብሳ፣ እርንብቲ እያ። ኩሉ ኩነታታ፣ ያኒ፣ ልክዕ ብልክዕ እዩ ዝጸንሕ። ኣብ ረመዳን እንታይ ፍልልይ ዝርከብ ኣሎ ምስለካ? ኣብ ቀትሪ ኣብ ቅድሚ ሰብኣያ ተኳሓሒላ ተሸላሊማ ክተብል፣ ያኒ፣ ብዙሕ መስለሓ የብሉን። ንምንታይ? ላ፣ ያኒ፣ ማዕቁል ክኸውን ኣለዎ። ሊኣኑ ኩሉ ይኮነን፣ ያኒ፣ ነብሱ ክሕዝ ዝኽእል፣ ሩበማ ኣብቲ ክንዛረበሉ ዝቐነና ኣው ሸታሕ ኢሎም ካይወድቁ ምእንታን። ስለዚ ቁሩብተይሲ ማዕቁል ዝኾነ ክኾን ኣለዎ። ከምኡ ማለት ድማኒ፣ ጀርጋዕ መርጋዕ ተኸዲና ጨጉራ ፋሕፋሕ ኢሉ ከምኡታት ማለት ኣይኮነን። ያኒ እርኑብ፣ ጽፉፍ፣ ጽሩይ ከምኡ ኢላ ክትቀርብ ኣለዋ። ኣማ ተኳሓሒላ ኣቢላ ጨናኣ እንታይ እዩ ዝመስል ሃነን ዝብል ጨና ተኸዲና ተለኽያ ክትመጽእ፣ እዚ ኣብ ዓቢ ሽግር ክኣቱ እዩ፣ ሰብኣይን ሰበይትን ክኣትዉ እዮም። ስለዚ ላ ተኣርኒባ ጽፉፍ ተኸዲና ጽሩይ፣ ወልኣሕሰን ከምዚ ተኣሽሙ ተኸዲና እምባ። ሙስሓፋ ሒዛ ትቐርብ። ሸኽ መሓመድ። ላ፣ ላ፣ ከምኡ ማለት ኣይኮነን፣ ግን ማለተይሲ ደንጸባርቕ ወይ ዓይኒ ሕውዝውዝ ዘብል ተኸዳዲና ተሸላሊማ ከይትቐርብ፣ ኣብ ደይ ተኣሽሞም ከይኣትዉ ምእንታን ማለት እየ። ያኒ ብሕልፊ ሓደሽቲ መራዖት ተኾይኖም፣ እዚ ኣስጋኢ እዩ፣ እዚ ከምኡ ጌርካ ምቅርራብ። ስለዚ፣ ያኒ፣ ክትጥንቀቕ ኣለዋ ማለት እየ። ላ፣ ግን እቲ ለይቲ ንሕና እንታይ መስለካ ሸኽ መሓመድ፣ እቲ ሓያት ናይ ሰይድና መሓመድ ዓለይሂ ሰላቱ ወሰላም ኣነባብርኦም ሰለላሁ ዐለይሂ ወሰለም። ከመይ ነይሩ ምስ ኣንስቶም? ንሳተን እውን ከመይ ነይረን? ያኒ ንሕና ንሰምዕ ሰይድና መሓመድ ይሓቕፉ ነይሮም። እወ፣ ሰይድና እወ፣ መሓመድ ላኪን ኩሉ ድዩ ዝኽእል? ዓለይሂ ሰላቱ ወሰላም ይስዕሙ ነይሮም። ንሕና ድማ እግሪ እግሮም ኢና ንኽተል ንኹም እወ፣ ነገር። እግሪ እግሮም ከይትሕንከል እምበር፣ ደሓን፣ ወላ ሓንቲ። ሕጂ ሲ፣ እታ ጓል ኣንስተይቲ፣ ያኒ፣ ከም ዝበልካዮ፣ ናብ ስጋዊ ርክብ ዘብጽሕ ክዳን ተኸዲና ክትቀርብ ናብ ሰብኣያ፣ እዚ ሙንከር እዩ። እወ፣ ጠብዓን። እዚ ሙንከር እዩ። ላኪን ጽብቕብቕ ክትብል፣ እወ፣ ጽቡቕ ማለት ሲ ሸኮርኮር ክትብል ንምንታይ ትኸልእዋ? ኣይከልኣናን። ዝብለካ ኣለኹ ሲ፣ ከምታ ዝበልካያ ሕጂ ከምኣ እየ ዝብል ኣለኹ። ማለት ሲ፣ ናብዚታት ዘቀራርብ፣ ያኒ፣ ሃነን ዝብል ተኣሽሙ እዚ ክልኩል ክዳን እዩ። ተኸዲና ኣቢላስ ክትቀርብ ላኪን የብላን። ዓዲ ሲ ክትከውን ኣለዋ። ጽቡቕ፣ እወ፣ ጽቡቕ ጽቡቕ፣ ክዳን፣ ጽቡቕ ጠብዓን፣ ተብል። ጽቡቕ፣ ጽፉፍ፣ እወ። ጽሩይ፣ ያኒ፣ وإذا نظر إليها سرته። سرته። ኣይወ፣ ከምኡ ክኸውን ኣለዎ። ለይቲ ደሓን፣ ማፊ ሙሽኪላ። ኣዱንያ ረመዳን እዩ ኢለን ገሊአን ዳንቱር ማንቱር መስላ። እዚ ሙንከር እዩ እዚ። እወ፣ እዚ ኣዱንያ ዓቢ ረመዳን ሙንከር። እዩ። ኣልግስ ትብሎ ኣላ ገሊኣ። ወላሂ፣ ክሳዕ ማመጽ ኣልግስ ኣዱንያ ረመዳን እዩ ዘሎ። እዚ ሲ፣ ያኒ፣ ከምዚ ተጊላ ክትከውን፣ ከባድ ክትከውን፣ ካብኡ ካብቲ ሓናን ናይ ሰብኣያ ክትርሕቕ ወይ ድማ እቲ ሓናን ናታ ክተርሕቆ ሲ፣ ካብ ዲን ኣልኢስላም ሲ ኣይኮነን በሃላይ ላ፣ እየ። ላ፣ ላ፣ ኣበደን። እወኒ። ያኒ፣ እቲ ከም ዝበልካዮ ናብራ ናይ ሰይድና መሓመድ ዓለይሂ ሰላቱ ወሰላም፣ እሱ እዩ እቲ ኣብነት ናህና። ስለዚ ክንብሎ፣ ክንከታተሎ ዝግብኣና፣ እቲ ናብራ ናይ ሰይድና መሓመድ፣ ስትና ዓኢሻ፣ ስትና ሓፍሳ፣ ከመይ ይገብራ ነይረን? ብሰይድና መሓመድ ዓለይሂ ሰላቱ ወሰላም ጥቁዋት እየን ኮይነን ዝቐርባ ነይረን። ጽቡቕ። ኣዮ። ስለዚ እዚታት ስኒ ሙንከር ኣይኮነን። ሕራይ፣ ላኪን ወላ እውን ሰብኣይ መፂኡ ንሰበይቱ ስዕም ተበላ፣ ዋላ ሓንቲ ሽግር ኣይኮነን። ما في مشكلة. እወ፣ ከምኡታት እንዳበልካ ሕራይ፣ እዩ። ምሸት ከ ሸኽ መሓመድ፣ ሕጂ ሎሚ ኣብ ኩሉ ቤት ስድራ ቤት እንትርፊ ብዓድና ክነብሎ እኳ ንኽእል፣ ላኪን መብዛሕትኡ ሰብ ሎሚ ይስህር እዩ። ሳህራ ኣቱ፣ ምስ ሳህረ ኣጋ ወጋሕታ ክኸውን ከሎ ይድቅስ፣ ምስ ደቀሱ ድማ ፈጅሪ ምስ ወፀ ከዓ ብዙሕ ሙንከር ይርከብ። ሙሽኪል፣ ሃዚ ሽግር እዩ። ሕጂ ሲ፣ ኣብዚ ሲ እንታይ ክትገብሮ ዋጅብ ኣለዋ ጓል ኣንስተይቲ? እንታይ ክትፃወት ትኽእል ኣብዚ? እንታይ ሽቶ ክትወቅዕ ትኽእል? ያዕኒ ለባም ሰበይቲ ሲ ሙምክን ሰብኣያ ትፅውዖ ምሸት ትቀራረብ። ምእንትን ኣብ ንግሆ ሕማቕ ከይገብሩ ምሸት ሓላሎም ገብሩ ማለት እዩ። نعم، أحل لكم ليلة الصيام. ኣዮ፣ ኣብዚኣ እንታይ ትብል? እወ፣ እንታይ ኣሎ ምስለካ? ኣብዚ ሓደ ካብ ክልተ እዩ። ኣለዉ ኣሰብኡት ናይ ለይቲ ድሕሪ ሰላት ተራዊሕ ምኮነ ምስ መፁ ናብቲ ገዛ ተኣሽምኦም ድራሮም ተደሪሮም ወይ ገለ ኣቢሎም እንታይ ይኾኑ? ተኺሎም ኣብ መደቀሲ እዮም ኣትዉ። ሕጂ ሰብኣይ ኣብ መደቀሲ ክኣቱ ከሎ፣ ሕጂ ኮፍ ኢላ ኣብቲ ወላ ቁርኣን ይኹን ክትቀርእ፣ ኮፍ ኢላ ተኣሽሙ ማዕና የብሉን። ክትስዕቦ እዩ ዝግባእ ነይሩ። ሊኣኑ ኣብዚ ግዜ እዚ ክረኽባ ዝኽእል ሓጀቱ ክፍጽም ይደሊ፣ ወይ ምስኣ ክድቅስ ይደሊ። እዚ ሊኣኑ እዚ፣ ያ ጀማዓት ልኸይር፣ ከምዚ እንታይ እዩ ነውሪ ጌርና ክንሪኦ የብልናን። ነውሪ ኣይኮነን። እዚ እቲ ሓቂ። ሊኣኑ ሰብኣይ ኣብ ክንዲ ዓይኑ ፈቐዶ ኣንስቲ ዝጠማምት፣ ላ፣ ሓላሉ ምሻ ኣላቶ ከይዳ ክትስዕቦ እዩ ዝግባእ። እዚ ከምዚ ኣመሰለ ኣሎ። ሕራይ፣ ሕጂ ኮፍ ኢሎም ኣለዉ ብሓንሳእ። እቲ ግዜ ክኸይድ ደልዩ። ሕጂ ብድኾነ ምኽንያት ጌራ እሳ እውን ሸተት ኢላ ሓሊፋ ኣብቲ መደቀሲኣ ትጸንሖ ሰብኣያ። ምጽእ ክብል ከሎ ኣብኡ ክረኽባ ኣለዎ። ኣማ ስኡልካ እቲ ግዜ ብሰንፈላል ክሓልፍ ክሳብ ኣጋ ፈጅሪ ከም ዝብሎ ኣለኻ ዳሕራይ ከም ብሓድሽ ኣብ ሙንከር ክንኣቱ፣ እዚ ካብኡ ንሕና ረብል ዓለሚን ኣገላጊልና ኣሎ። እቲ ለይቲ ብገዛእ ርእሱ ኣልሓምዱሊላህ ነዊሕ እዩ። ክንርክበሉ ንኽእል ኢና። ሰላት ተራዊሕ መጺና ሰዓት፣ ሰዓት እኳ ተድልየና። ቡና ሰቲና ወይ ገለ ቢልና ወይ ብልዒ ገለ በሊዕና፣ ኩሉ ሽዑ እቶም ደቅና ክነልምዶም እዩ ዝግባእ። ቀልጥፉ ደቅሱ። ፈጅሪ ክትስኡ፣ ስሑር ክትስኡ ኢልካ፣ ሽዑ ሰብኣይን ሰበይትን ድማ መደቀሲ እዮም ይኣትዉ። ንምንታይ? ኣብዚ ግዜ እዚ ከምቲ ቅድሚ ሕጂ ዝጠቐስካዮ ኣብ ካልእ ሓለቃት፣ أحل لكم ليلة الصيام الرفث إلى نسائكم هن لباس لكم وأنتم لباس لهن علم الله أنكم كنتم تختانون أنفسكم فتاب عليكم وعفا عنكم فالآن باشروهن وابتغوا ما كتب الله لكم. يا سلام. وابتغوا ما كتب الله لكم. እወ፣ እዚ ሕጂ ሊኣኑ ምሉእ መዓልቲ ተቢልካ ኢኻ፣ ተሓቢስካ ኢኻ ውዒልካ ዘለኻ። እቲ ኣሽሙ ናይ ድልየት ነፍሲ ኣሎ፣ ናትካ ወናታ። ኣብዚ ግዜ እዚ ፈጽምዎ። ኣክንዲ ኣብ መንጎ ኣብቲ ኣሽሙ ትኣትዉ፣ ኣብ ሙንከር ኣክንዲ ትኣትዉ። ስለዚ እዚ ብጣዕሚ፣ ያኒ፣ መጠንቀቕታ የድልዮ እዩ። ሊኣኑ ገሊኦም ኣብታ ከምታ ትብላ ኣለኻ፣ ኣብታ ናይ መጨረሽታ ክትኩን ከላ ኣብ ኣትዉ፣ ሽዑ ኣበይ ኣትዉ? ኣብታ ሙንከር ይኣትዉ። ኣብ ደየድሊ ሽዑ ከምዚ ተረኺቡ በጃኹም እንታይ ኢና ክንገብር ሽዑ ይበሃል። ክንደይ ስድራ ቤት ወዲቖም ኣለዉ። ብእዋኑ ክኸውን ኣለዎ። ክንደይ ስድራ ቤት ወዲቖም ኣለዉ። ባረከላሁ ፊክ። ኣብሪካዮ፣ እንታይ ክንውስኽ ኣብዚ ነገር እዚ? ላኪን ዝውስኽ ተልዩ፣ ስብሓንላህ፣ ያኒ ምናልባት ኣብዚ ለይቲ እዚ፣ ለይቲታት ናይ ወርሒ ረመዳን ሙባረክ እዩ። እቶም ውላድ ዝደልዩ ስድራ ቤት፣ እቶም ጭንቂ ዘለዎም ናይ ውላድ፣ ኣብ ክንደይ ሓካይም ዝኸዱ፣ ኣብ ክንደይ ዓድታት ዝኸዱ፣ ክንደይ ኣፋውስ ዝጀረቡ ዘይኮነሎም፣ ኣብ ወርሒ ረመዳን ያኒ ብንያ ጽቡቕ ዱዓ ገይሮም፣ ብስሚላህ ኢሎም፣ እንተ ደኣ ሓላሎም ገይሮም፣ እንሻ ኣላህ ዓቢ ተስፋ ኣለዎ ኣነ ይብል። ዓቢ ተስፋ ኣለዎ። ያኒ ረብል ዓለሚን ይብል፣ فالآن باشروهن وابتغوا ما كتب الله لكم። ፈዚ እዚ ከኣኑ ምልክት ካብ ረቢ ስብሓነሁ ወተዓላ ምልክት ይህበና ኣሎ። እኑ ኣብዚ ከምዚ ዝኣመሰለ ለይትታት ሲ ዓቢ በረካ ኣለዎ፣ ዓቢ ተቐባልነት ኣለዎ። ስለዚ እቲ ግዜኹም ብሙሰልሰላት፣ ግዜኹም ብዕላል ወዲ ዕላል ኣይተሕልፍዎ። ኣብዚ ለይቲ እዚ ሓላልኩም ርእዩ፣ ያኒ ነቲ ደለኹሞ ነገራት ድማኒ ክሰቡ። ንምንታይ ከም ዝብል ኣነ፣ ለኣን ነቲ ውላድ ካብ ረቢ እዩ ስብሓነ ወተዓላ። የሀቡ ሊመን የሻኡ ኢናተን ወየሀቡ ሊመን የሻኡ ዙኩር። የሀብ፣ ህዋብ ካብ ኮነ፣ ኣው ህያብ ካብ ረቢ ካብ ኮነ፣ ህያብ ናይ ረቢ ድማ ኣብቲ ጥዑም ለይተታት ኢኻ ንረቢ ስብሓነ ወተዓላ ሃበኒ ኢልካ ትቐርቦ። ስለዚ ኣንቱም ፈቆዶ ሙስተሽፈያት፣ ፈቆዶ ሆስፒታል፣ ፈቆዶ ገለመለ ትኸዱ፣ ይሂ ውላድ እንዲ ኣብዎም፣ ይሂ ከምዚ እንዲ ኮይኖም፣ ይሂ ረቢ ሃቦም ኢልካ ዝዝረብ ንሀለኩም። ኣብዚ ወርሒ እዚ፣ ወርሒ ረመዳን፣ ተገዲስኩም ብስሚላህ ኢልኩም ሓላልኩም ቁረቡ። ዓብይ ፍርሳ ኣሎ። ፍርሳ እንታይ ይበሃል ብትግርኛ? ዕድል። ኣይዋ፣ ዓብይ ዕድል ኣሎ ኣብዚ እዋን እዚ። ጽቡቕ ሸኽ መሓመድ፣ እዚ እቲ ዋጅብ። ኣብዚኣ ክትጠቕሳ ዝጸናሕካ ሓቂ እዩ። ሊኣኑ ንሕና በረካ ናይ ግዜ ኣለና፣ በረካ ናይ ቦታ ኣለና። ሕጂ ለሩበማ ሰብኣይን ሰበይትን ከምዞም ትብሎም ዘለኻ ኣብ መካ ከይዶም ኣብ ኦፍቲ ሆቴል ኣቢሎም ከምዚ ኣመሰለ ኮነ ኢሎም ክገብርዎ ነዚ ነገር እዚ፣ ሊኣኑ በረካ ናይ ቦታ ስለ ዘሎ። ኣብኡ እንከለኻ ድማ ኣብዚ ለያሊ ረመዳን ድማ እቲ በረካ ናይ ግዜ ገይርዎ ዘሎ ረብል ዓለሚን ስብሓነ ወተዓላ፣ ናይዚ በረካ እዚ ረብል ዓለሚን ብኡ ተባረከልና ኢልካ ድማ እቲ ኣብ ኢድካ ዘሎ ተኣሽሙ ጉዳይ ትገብር። ሓራሲ ክሓርስ ከሎ ኣብቲ ግዜ ናይቲ ተኣሽሙ ናይቲ ዝርኣት ሽዑ እዩ ዝሓርስ። እሱ ሰብኣይ ድማ ኣብዚ ከምዚ ኣመሰለ ግዜ ድማ ከምኡ ገይሩ ይሓርስ። ረብል ዓለሚን ስብሓነ ወተዓላ በረካት ኣውሪድሉ ድማ ይኾነሉ፣ ክውላድ ክረክብ ይኽእል። እዚኣ ዓባይ ምኽሪ ክትከውን ትኽእል እያ፣ ክሱሰን እቶም ሽግር ዘለዎም ናይ ውላድ ማለት እዩ። ሕጂ ሸኽ መሓመድ ኣብ ውላድ ንምጻእ፣ ቆልዑት ካብ 4 ዓመት፣ ካብ 5 ዓመት ክሳዕ 15 ኣይግብኦምን እዩ ክጾሙ። ከምቲ ላኪን ክላመዱሲ ኣለዎም ይበሃል። ጓል ኣንስተይቲ ኣብዚ እንታይ ሽቶ ክትወቅዕ ትኽእል? ወጠብዓን ከምቲ ዓንተወይ ዝበልኩኻ፣ ኣብ ናይ ምዕባይ ኣቆልዑት እቲ ከቢድ ያኒ ቃልሲ ደሎ ኣብ መንጎ ሰብኣይን ሰበይትን ጓል ኣንስተይቲ እያ ትስከሞ። ለኣኑ ዝበዝሕ ግዜ ኣብ ገዛ ምስኣ ስለ ዝኾኑ እሳ ትቃለሶም። ስለዚ ኣብ ናይ ጾም፣ ኣብ ናይ ሰላት ኣደ ንዓ ዝወደይ ማሻ ኣላህ ሎማዓንቲ ክትጸውም ኢኻ፣ ቅድሚኡ ቅድሚ ረመዳን፣ እወ ሕጂ ረመዳን መጽእ ኣሎ፣ ከምዚ እዩ ዝግበር ዝወደይ፣ ከምዚ ጌርካ ትጸውም፣ ኣይትበልዕን ኢኻ፣ ኣይትሰቲን ኢኻ። ዳሕራይ መቕሪብ ክኸውን ከሎ ድማ ማሻ ኣላህ ተፍጥር፣ ከምኡ እንዳበለት ተኣሽሙ ኣብ ሓንጎሉ ትቐርጸሉ። ሕጂ ኣብቲ ረመዳን ክኣቶ ከሎ ድማ እወ ከቢድ እዩ ንቆልዓ፣ ግን ደሓን ሎማዓንቲ ብሽር ዝወደይ ጹሞኒ ወላ ክሳብ ዙህሪ። ኣይዋ። ጹም ስጋብ ዙህሪ ጸይምካ ርኢኻ። እወ ዙህሪ፣ ማማ ዙህሪ ኣኺሉ፣ እወ ማሻ ኣላህ ጽቡቕ ውዒልካ ምሽ ዶኒ፣ እሺ ራይ ከማን ሰዓት ትውስኸላ። ከምኡ እንዳበለት፣ ከምኡ እንዳበለት ርኢኻ፣ ክንደይ ኣንስቲ፣ ክንደይ ኣዴታትና ከምኡ ገይረን ኣላሚደናና። ከምኡ ገይረን፣ ከምኡ ገይረን ርኢኻ፣ ኣቆልዑት ኣለዉ፣ ሕጂ ናእሽቱ ቆልዑት ኣለዉ፣ ምሉእ መዓልቲ ዝጸሙ ኣለዉ። ብቐዳማይ ከምኡ ኢልና ንዛረብ ነይርና፣ ቆልዓ ብንእሽትኡ ከሎ፣ ክተልምዶ ከለኻ፣ ምስ ዓበየ ኣብቲ ግዜ ተክሊፍ ክበጽሕ ከሎ፣ ኻላስ፣ ዋላ ሓንቲ ኖርማል ኮይኑ። ስለዚ ሰይድና መሓመድ ዓለይሂ ሰላቱ ወሰላም፣ ወኢን ካን ኣብ ሰላት ኮይኑ፣ እንታይ ኢሎምና? ሙሩ ኣውላደኩም ቢሰላቲ ሊሰብዕ። ደቅኹም ስኒ 7 ዓመት ክበጽሑ ከለዉ ኣዝዝዎም። ፍላን ወደይ ስገድ። ማሻኣላህ፣ ረቢ ወፍቕካ፣ ስገድ ዝወደይ፣ እዛ ጓለይ ስገዲ። ከምኡ በሎ። ካብ 7 ዓመት ክሳብ 15 ዓመት ወይ 12 ዓመት ንበሎ፣ ዳርጋ 4 5 ዓመት ኣሎ። ኣብዚ ዓመታት እዚ መዓልታዊ ስገድ ዝወደይ ክትብሎ ከለኻ፣ ስገድ ዝወደይ ክትብሎ ከለኻ፣ ኻላስ እዚ ቆልዓ እዚ፣ እዚ ሰላት ግዴታ ከም ምዃኑ፣ ግቡእ ከም ምዃኑ ተረዲእዎ፣ እንታይ ይኸውን ኣሎ? ኻላስ ከም ናብርኡ ገይርዎ ዘሎ። ሕጂ ኣብቲ ዝብጻሕ ክበጽሕ ከሎ ብዙሕ ኣይትሽገርን ኢኻ። ኣብታ መፈላለይት ደላ ግዜ 10 ዓመት ክበጽሕ ከሎ፣ ኣብኣ ሩበማ ቆልዓ ጻዕት ክብል እንተጀሚሩ፣ ጠፍ ኢልካ ትወቕዖ። እንታይ ኢልና? ወድሪቡሁም ዓለይሃ ሊዓሽር። ሊኣኑ 15 ተበጺሑ፣ ላ መውቃዕቲ ይጠቅም፣ ወላ ትእዛዝ ኣይጠቅም። እቲ ግዜ ሓሊፉ እዩ። ስለዚ ብንእሽትኡ ከሎ፣ እዎ ዝወደይ ንዓ ስገድ፣ እንዳባራታዕካ፣ ተኣሽሙ ህያብ እንዳሃብካ፣ ጃኢዛ እንዳሃብካ፣ ከምኡ እንዳበልካ፣ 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 ኣብቲ ዝብጻሕ ክበጽሕ ከሎ፣ ኻላስ ከም ልክዕ ከም ብልዕን ምስታይን ከምኡ ገይሩ ክወስዶ እዩ። ፅቡቅ። ከምኡ እንዳልካ ድማ ናይ ስያም ድማ ከምኡ ጌርካ ቀፅል ማለት እዩ። ዓብዲላ፣ ጀዛከላሁ ኸይረን። ጓል ኣንስተይቲ ምስቲ ዒባዳት ናታ ናብ ረቢ ክትቀርብ እንከላ፣ ገሊአን ኣለዋ ኣሕዋት፣ ማሻ ኣላህ፣ ኸትማ ናይ ቁርኣን ሓንሳብ ድዩ፣ ክልተ ሻዕ ድዩ፣ ሰለስተ ሻዕ ዝኸትማ፣ ክሳዕ 10 ዝኸትማ እውን ኣለዋ። ማሻ ኣላህ እውን ሰላት ኣይሕልፋን እየን። ሰላተን እዋነን ተኣኺሉ ማሻ ኣላህ ይጓየያ። ብድሕሪ ረመዳን እውን ሸውዓተ ቀዳ ናተን ገይረን ናብ ሽዱሽተ ሸዋል ከዓ ይጾማ ኣለዋ፣ ከይሓልፈን ኢለን ናይ ወርሒ ሸዋል። ከምኡ እንዳበላ ማሻ ኣላህ ኣብ ኸይር ክጓየያ ትረኽበን። ገሊአን ድማ ብኣንጻሩ፣ ስብሓንላህ፣ ነቲ ናተን ቀዳ ከማነይ ክሳዕ ካልኣይ ረመዳን ዝበጽሐን ሰንከልከል እንዳበላ እየን ዘብላ። ሓንቲ መዓልቲ፣ ክልተ መዓልቲ ወይ ሰሙን፣ ክልተ ሰሙን ክትርፎ ከሎ፣ ወይ ድማ ሓደ መዓልቲ፣ ክልተ መዓልቲ ረመዳን ክትርፎ ከሎ ሽዑ ይውድኣ። ይቀዳደማ። ይቀዳደማ ነታ ሽመን። ሕጂ ኣብዚ ሲ እንታይ ምዕዶ ትህብወን ነዘን ኣሕዋትና? እተን ንፉዓት እንታይ ትምዕድወን? ነተን ድማኒ ሽወያ ድኽመት ዘለወን ኣብዚ ነገር እዚ ሲ እንታይ ትምዕድወን? እታ ንፍዕቲ፣ እታ ኩነታታ ኣቢላ ዘላ እዚኣ እኳ ማሻኣላህ፣ ረቢ፣ እቲ ኼር ዘለኽዮ ረቢ ኼር ይመልኣልኪ ንብላ። ኣኑ መንገደን ትኽ ዝበለ መንገዲ ስለ ዝኾነ ብእዋነን እቲ ዕዳ ናተን ንስፍጽማ። ከም ዝበልካያ ኣለዋ ገሊአን ደቂ ኣንስትዮ ዒድ ምሽን መዓልቲ ይውዕላ ኣለዋ። ካልኣይ ዒድ ክኸውን ከሎ ጀሚረን እቲ ዕደአን ፈጺመን ሽዱሽቲአን ወዲአን ኻላስ ይዓርፋ። ሕጂ ብኣንጻረን ገሊአን ደሓን ግዜ ኣለና፣ ደሓን ኣሎ እንዶ እዚ ኩሉ ዋርሕ ከሎ ስኒ ሕጂ እዚኣ ክንጨቃጨቅ ኢና ይብላኻ። ለሩበማ ሽዱሽተ ዝጾማ ኣለዋ፣ ለሩበማ ደይጾማ ኣለዋ ድማ። እተን ሽዱሽተ ደሓን ግዴታ ስለ ዘይኮና ኣብኡ ብዙሕ ኣይንጨቃጨቀን ኢና። ግን እቲ ዕዳ፣ ሊኣኑ እቲ ሸውዓተ መዓልቲ ኮይኑ፣ ሓሙሽተ መዓልቲ ኮይኑ ደይጾምክዮ፣ እዚ ዕዳ እዩ። ዕዳ ካብ ኮነ ድማ ክፍጸም ኣለዎ። ስለዚ ረብል ዓለሚን ብድሕሪ ረመዳን ብጥብቂ ክትፍጽም ኣለካ ኣይበላን። ከምኡ ካብ ብኾነ ድማ ኣግፊሑ ስለ ዝሃባ ድማ ኣብዚ ኩሉ ወርሒ እዚ፣ ኣብዚ ኩሉ ኣዋርሒ እዚ፣ ኣብዛ ወርሒ እዚኣ ክልተ መዓልቲ፣ ኣብዛ ወርሒ እዚኣ ክልተ መዓልቲ፣ ወይ ኣብ ሰሙን፣ ኣብ ሰሙን እንዳገረት ክትውድኦ ትኽእል እያ። ስትና ዓኢሻ ረዲየላሁ ዓንሃ ሊመካነቲ ረሱሊላህ ሰለላሁ ዐለይሂ ወሰለም ክሳብ ሻዕባን ተብሎን። ላኪን ስትና ዓኢሻ እቲ ዕዳ ናታ ኣይትገድፍን እያ። እንታይ ትገብር ነይራ? ሻዕባን እቱ ክትብል ኮላ ብስሚላህ ኢላ እንተን ዕዳ ዘለዋ ፍጽም ፍጽም ኣቢላ ረመዳን ትኣቱ ነይራ። ላኪን ልልኣሰፍ ገሊአን ደቂ ኣንስትዮ ሕጂ ኣብዚ ሕቶታት ዝመጸና ናይ ክንደይ ረመዳን ዝሓለፈኒ ኣሎ፣ ብምንታይ ምኽንያት? እወ ናይ ዓዳ ናይ ተኣሽሙ መጺኒ ነይሩ ስኒ፣ ብሸለልትነት ብገለምታት ኮይኑ ስኒ እቲ ሓደ ረመዳን ኣርኪብኒ ይበሃል። እዚኣ ዋላ ሓንቲ መልክዕ የብላን ብጭርሽ። ኣብ ተኣሽሙ፣ ኣብ ጸቢብ ገይርልና ተትኾን ረብል ዓለሚን፣ እወ፣ ይምኪን ተጻቢብዋ ክትብሎ ትኽእል። ላኪን ረብል ዓለሚን ኣግፊሕልና ከሎ ስኒ፣ ከምዚ ጌርና እቲ ነገር ከምዚ ኣብዚ ደረጃ እዚ ከነብጽሖ፣ እዚ ማዕና የብሉን። ስለዚ እንታይ ኢና ንብል? ነተቂላህ። ጽባሕ ዕዳ እዩ፣ ጽባሕ ንግሆ ሞት ኣሎ። ጽባሕ ንግሆ ሞት ኣሎ። ያኒ እታ ብተኣሽሙ ብምኽንያት ድደንጎየት፣ እዚኣስ ምኽንያት ኣለዋ። እታ ምኽንያት ዘይብላ ኸ እንታይ ኢላ ኣብ ቅድሚ ረብል ዓለሚን ከተምኽንያ? ዕዳ ተሰኪማ ክትከይድ? ሽዑ ደቃ እንታይ ኢና ከነብልዓላ ዲና ወላ ክንጾመላ ኔርክ? ሽዑ ኣውታት ሕግግ ክኣቱ? እዚ ማዕና የብሉን። ጣለማ ረብል ዓለሚን ጥዕና ሂብዋ ኣሎ፣ ግዜ ሂብዋ ኣሎ፣ ወላ ሓንቲ ዝሸግራ የብላን። ቀልጢፋ እተን ዕዳኣ ክትፍጽም ኣለዋ። ونسأل الله الهداية للجميع. بارك الله فيك ሸኽ መሓመድ። ክቡራት ሰማዕትና ኣሕዋትን ኣሓትን፣ ጀዛኩም ላህ ኸይር ንብለኩም። ካብዚ ቦታ እዚ ተበጊሰ ንኹሉ ጓል ኣንስተይቲ፣ ኣደ ትኹን ሰበይቲ፣ ሓፍቲ ትኹን፣ ውላድ ጓል ትኹን፣ ሰላምታይ ካብ ልበይ የቕርበለን። ወንረቢ ስብሓነ ወተዓላ ይልምን፣ እዚ ኩሉ ዝጸዓረኦ፣ እተን ኣዴታት ብህይወተን ይሃለዋ ወላ ዝሞታ፣ እተን ኩሉ ዝጽዕርኦ ዘለዋ ድማ ኣሕዋት፣ እቲ እተን ኩሉ ዝፅዕርኦ ዘለዋ ድማ ኣንስትና። ነስኣል ኣላህ ስብሓነ ወተዓላ ኣጅረን ከቢድ ክገብረለን። ወእቲ ኩሉ ፍፍጣራት፣ እዚ ኩሉ ብልዕታት ዝተፈላለየ ዓይነት ክቐርብኦ እንከለዋ፣ ያ ረብ ፊ መዋዚን ሓሰናትህን ግበረለን ወከቢድ ኣጅሪ ሃበን። ደጋጊምና ክቡር ጎይታና ንልምነካ ንዓኣተን ዓብዪ ቦታ ክትህበን ዓብዪ ኣጅሪ ክትገብረለን ይከኣለካ እዩ ክቡር ጎይታና። ኣላሁመ ኣሚን እንዳበልኩ ሎሚ ለይቲ ብኸምዚ ይዓጹ። ጽባሕ ደሓን ረቢ ይሕድረና እንዳበልኩ፣ ክቡራት ሰማዕትና፣ ኣሕዋትን ኣሓትን፣ ተኸተሉና፣ ተዓዘቡና ንብለኩም፣ ኩሉ ለይቲ ክትረኽቡና ኢኹም ኢንሻ ኣላህ። ከምዚ ዝኣመሰለ መጃልስ ናብ ረቢ ስብሓነ ወተዓላ ዘቕርብ ዓብዪ ኣጅሪ ኣለዎ ንብል። ካልእ ይትረፍ መዘኻኸሪ እዩ። ነቲ ዝፈልጥ መዘኻኸሪ፣ ነቲ ዘይፈልጥ ከኣ ትምህርቲ እዩ። ስለዚ ኩኑ መዓና ንብለኩም። ወሰላሙ ዓለይኩም ወረሕመቱላህ ወበረካቱሁ። ብሽመይን ብሽምኩም ድማ ሸኽ መሓመድ ዓብደላ ከየመስግነኩም ኣይከይድን እየ። ንዓኹም እውን የመስግነኩም። ወሰላሙ ዓለይኩም ወረሕመቱላህ ወበረካቱሁ።